ሰብኣይስ ተለይወቂዑስ እንታይ እዩ ሰብኣይነቱ? ኣብ ምንታይ እዩ ሰብኣይነቱ? ከምዚ ዶ ትኾነ ከምዚ ኢልካ ትምልሶ ነገር ክኾን እኒአዎ እምበይሲ፣ ጽፍዒትስ መን ኣምጻ? ሱቕ ኢሉ ሕትም ዝብል እኮ ሰብ እኮ ኣይኮነ። ማለትስ ሱቕ ዝብል ተኾይኑ ዝኾነ ነገር ሓሲቡ ኣሎ ዝባን። ና ደቂ ኣንስትዮ ሲ ጸብ ኣተሓሳስባ ዘለዋን ኣለዋ፣ መላ ጸፋዓ ማለት እዩ። ንምንታይ? ጓልስ ንምንታይ ትውቃዕ? ኣብ ማሕበረሰብናስ ብዙሕ ግዜ ትለዓል ነገር ኣላ። እንታይ እያ እዛ ትለዓል ነገር? ካብ መብዛሕትኡ ግዜ ደቂ ኣንስትዮ ከዓ እሱ እየን ሸለል ኢለን ይሓልፋ። ስለዚ ሕዚ እዚኣ ሲ እዛ ሸለል ኢለን ዝሓልፋኣስ እንታይ እያ? ይወቕዕወን ይጸርፈን። ፍቕሪ እዩ፣ ፍቕሪ እዩ እናበላ ምስኡ ይቕጽላ። ሰላማት፣ ሰላማት። ሕዚ ብዓበይቲ ዓበይቲ ቁም ነገራት ኢና መጺና ኔና። ያው እንታይ ይኸውን እዞም ቁም ነገራት እዚኣ፣ እሳ እኳ ይትፈልጣ ኣነ ሒዘያ መጽየ። ኣጋጣሚ ከም እዚኣ ከም እንታይ ተዓዳሚት ጋሻ ኮይና እያ መጽያ እኒኣ። ኣነ እየን ዝሓቶ ኣምጽኤላ። ኣጋጣሚ መብዛሕትኡ ግዜ ሲ ኣብ ማሕበረሰብናስ ብዙሕ ግዜ ትለዓል ነገር ኣላ። እንታይ እያ እዛ ትለዓል ነገር? ካብ መብዛሕትኡ ግዜ ደቂ ኣንስትዮ ከዓ እሱ እየን ሸለል ኢለን ይሓልፋ። ስለዚ ሕዚ እዚኣ ሲ እዛ ሸለል ኢለን ዝሓልፋኣስ እንታይ እያ እትብል ነገር ክሓታ ኢላ፣ ያው ኣብኡ ለሎ። ያው ሓግዛኒ ኢኽንዋ። ምልልስ ከዓ፣ እዋ፣ ኣብ ኮሜንት ሴክሽን እውን ኣድለይቲ ዝበሃል ነገራት እዋ፣ ሓግዛ። ብኡ ኣወዳት ይኹኑ ኣጓላት ይኹኑ፣ ያው ብሓደ ክትዘራረብሉ ዝግባእ ጉዳይ ስለ ዝኾነ፣ ያው እዚኣ እዛ ሕቶ እዚኣ ሒዘላ መፅየ ኣለኹ። ያው እንታይ ድያ ትብል? ምስላ እያ፣ ካብ ምስላ ዝተወሰደት እያ። ያው መፅሓፍ ኣላ ዶ እኳ የላን እንድዒ፣ ያው ፈትሽና ክንሪኣ ኢና። ተሃልያ ኣላ ኢልና እዚኣ ክንፅሕፈልኩም ኢና፣ ተዘይሃልያ ከዓ ያው ብኣፈ ታሪክ ልመፀ እዩ። ብቃለ ታሪክ፣ ታሪክስ ብቃል ላተመሓላለፈ ልመፀ እዩ ማለት እዩ። እሺ። ስለዚ ሕዚ እዛ ታሪክ እዚኣ እታ ሕቶ እንታይ ትብል መሲልኩም? እሺ። ሰበይቲ መንፊቲ ሲ ላጻፍዓኻ እዩ ትበሃል ነገር እዚኣስ ሓቂ ድያ? ያው ላጸፋዕኽን ድዩ ጽቡቕ ስምዐክን ወይስ ከይጸፋዕኻ እዩ? ሰበይቲ መሽረፈቲ ድዩ? ሰበይቲ መንፊቲ። ሰበይቲ መንፊቲ። ሰበይቲ መንፊቲ ሲ ላጸፋዕኻ። እና እዚኣስ ከመይ እያ? ከመይ ትርእያ እስኪ? ጌጋ እዩ። ትጽፋዕ ማለት ኣይትረድእን። ሰበይትስ ጽፋዕ ይብላይ። ኦኬ፣ ማለት ጽፋዕ ይብላይ፣ ሰበይቲ በፊት ጽፋዕ ይብላይ። ተጸቢቡ ክወጽእ እዩ። ሰበይቲ ከ ታይ ተገይራ እያ ትጽፋዕ? ዋ፣ ሰበይቲ መሽረፈቲ፣ እንታይ ትጽፋዕ? ሰበይቲ መንፊት እዚ ላጸፋዕኻ እዮም። እዚኣ እዚ ከመይ ትርእያ? እዚ ላጸፋዕኻ ክበሃል ተሎ፣ ያው መንፊት ያው ከምቲ ዝበልክዮ እወ። ክጸቦ ተሎ ላጸፋዕኻ እየ። እወ፣ ሕዚ ከዓ ያው ና ደቂ ኣንስትዮ ሲ ጸብ ኣተሓሳስባ ዘለዋን ኣለዋ፣ መላ ጸፋዕኻ ማለት እያ ማለት እዩ እዚኣ። ኣይ። ሰበይቲ ብምኽሪ፣ ሰበይቲ ብማዕዳ ትሰምዕ እያ። ኣብ መንጎ ዝኾነ እኳ ፍሕፍሕ ተተፈጢሩ ሲ፣ ልፍሕፍሕ ምፍጣር ብፍቕሪ ትፈትሖ። ብዝርርብ። ብዝርርብ፣ እወ። ድዩ? ብፍቕሪ ሕጅስ ሃመይ እታ ፍቕሪ ግልጽ ኣብላ እስቲ። በቃ ብጥዑም ላዛ። ብፍቕሪ ብዙሕ ጥዑም ላዛ ፍቕሪ ድዩ? ዘሎ ኣነጋግራ፣ እስኻ ተረጋጊዕኻ፣ እሳ ተረጋጊዓ፣ ሕቶታት ከምዚ ዶ ትኾነ፣ ከምዚ ኢልካ ትምልሶ ነገር ክኾን እኒአዎ እምበይሲ፣ ጽፍዒትስ መን ኣምጻ? እዚኣ ጌጋ እዩ። ኣብዚ ግን እንትን ኣለዋ፣ ሓደ ሓደ እንታይ የጋጥም መሲልኪ ሲ፣ ሰብኣይስ ተለይወቂዑስ እንታይ እዩ ሰብኣይነቱ? ኣብ ምንታይ እዩ ሰብኣይነቱ? ትብል ኣለዋ። ጌጋ። እስ ኣለዋ እየን ብዙሓት። በቃ ኣነስ በቃ ጸፊዕኒ፣ ወቂዕኒ፣ ኣጋጭኒ፣ ከምዚ ገይሩኒ፣ በቃ ፍቕሩ ገሊጹለይ ዝብላ እውን ኣለዋ እየን ሕዚ። ኣይ፣ ፍቕርስ እዚ እንታይ ከምዚ ይመስልካ? ዝነዓዃ ይብሉ ዘንሆሙ ይባል። ልብላ ኣብ ለይ ክኾን ቦታ ለይ ወዲቖም ኣለዋ እዩ። በተለይ ኣብዚ ኸዚ ግዜ በዚሑ እኒኦ። ይወቕዕወን ይጸርፈን። ፍቕሪ እዩ፣ ፍቕሪ እዩ እናበላ ምስኡ ይቕጽላ። ካብኡ እሶም እናተሰነኖም ክፉእ ሸይጣን የጋጥም፣ ክፉእ ነገር የጋጥም ኣሎ እዩ ኣብዚ ኸዚ ሰዓት። ኣዎ፣ ኣዎ። ናይ ኣሕዋትና ይቕተላ ኣለዋ። ፍቕረኛአን ይኹን ብሰብኣየን ይኹን። ንምንታይ መስለካ እዚ ኸዚስ ናውቕዕወን ይጸንሑ ይኾኑ። ዝኾነ ይናደዱ እሞ ይወቕዕወን። ካብኡ ወዲያው ሓድጎ። እሱ ግን መጀመርታ ንዴታዊ ተኾይኑ ዝወዲ ከረጋግዖ ክጅምራ እኒአዎ። ለረጋግዓ ለየበላ፣ ኣይ ፍቕሪ እዩ ልላለ ኣለዋ እየን ከም ዝበልካዮ። እወ፣ ግን በቃ ምውቃዕሲ ሕጂ እንታይ ፍቕሪ ኣይኮነን። መግለጺ ፍቕሪ ዝኾይኑ ይሕሰብ። ሃመይ መሲልኪ ስቕ እንድሕር ኢሉ ሲ፣ በቃ ኣባይ ፍትወት ድዩ ለይብሉ ኮይኑ፣ ወይስ እንታይ እዩ ድሌት ድዩ ለይብሉ ኮይኑ፣ በቃ ላቲ ኣመዛዝነአን ሲ በየናይ ሚዛን ሃም ልምዘን፣ I don't know፣ ሃምኡ ልምዝና ሰባት ኣነ ለ ብመፅፋዕቲ ብመውቃዕቲ ዝኣምን ሰብ ይኮንኩን፣ ብዝርርብ ዝኣምን ሰብ እየ ከም ናተይ እምነት። ግን ኣብ ብዙሕ ክለዓል ተሎ እንታይ እቲ ሜጆሪቲ እንዳትወስድ መብዛሕትኡ ግዜ ሕዚ በቃ ብፍቕሪ ተለይ ፍቕሪ ክግለፅ ዝግብኦስ ኣብ ምዝርራብ ወይ ከዓ ብቃላት ወይ ብውህብቶ ወይ ብልኾነ ዝኾነ በቃ ነገራት ኣለዉ። በቃ ክትኣቱ ተለኻ ሰላምታ፣ ክትወፅእ ተለኻ እውን ቻው ኢልካ ፅቡቕ ሰላምታ። ሕዚ ኣቀራርብኡ ሃሞ። ሕዚ ግን መፂኡ ሲ ሃምዚ ለይኮነ ሃምዚ እንታይ ዶ ኮይኑ በቃ እዚ ለይኮነ በቃ ተለይ ተጨቃጭቕዋ ወይ ዝኾነ ነገር ተለይልዋ ወይ ከዓ ትኒዕ ተለይልዋስ እቲ ፍቕሪ ለይተገለፀ ኮይኑ ዝስምዓ ኣላ። ሕዚ ሃመይ መሲልኪ? ሕዚ ሱቕ ክብል ተሎ ሕስ ወይ ኣብ ደገ ዝኾነ ልደለዮ ልረኸቦ ኣሎ ወይ ከዓ ዝኾነ ካብኣ ለይደልዮ ነገር ኣሎ በቃ ሱቕ ኢሉ ኣሎ ልብላስ ኣለዋ። ሱቕ በሃላ እኮ ኣለዎ። ሕዚ ሱቕ ኣነ ዝኾነ ክፉ ነገር እናገበርኩ እናርአየኒ ሱቕ ልለን እንተኮይኑ ማለትስ ሱቕ ኢሉ ሕትም ልብል እኮ ሰብ እኮ ኣይኮነን። ማለትስ ሱቕ ልብል እንተኮይኑ ዝኾነ ነገር ሓሲቡ ኣሎ ዝባን ርኢካስ ጥፍኣትካ እናፈለጠሲ ሱቕ ልለካ እንተኮይኑስ ዝኾነ ነገር ሓሲቡ ኣሎ። ዝኾነ እኮ ኣብዚ መፂኡ ዋ ትናገር፣ ንምንታይ ከምዚ ገይርኺ? ንምንታይስ ኣነ ደስ ዘይበለኒ ከምዚታት ትገብር ኣለኺ? ኢሉ ክዛረባ እኮ እዩ። እምበይስ ዝርርብ ኣብ መንጎኡ ዝኾነ ፍሕፍሕ ክፍጠር ተኽኢሉ ብሰላም ካብ ምፍልላይ። ማለትስ ብፍቕሪ ከም ዘምፅኻያስ ኣብነ ብሰላም ኢልካ ክትናገር ዘይትኽእል ተኾንካ ስምምዕ ዘየለ ተኾይኑ ውሽጥኻ ምፍልላይ። ኣብዚ እቲ ስምምዕ ኣብቲ መፅፋዕቲ ሲኾን እዩ እቲ ስምምዕ እዩ እዚ። ኣብ መፅፋዕቲ ኣብ ምውቃዕ ገለ ስምምዕ የለን። እሱ የክለካ። ሕርቃን እዩ። ግን ኸዚ ሓሪቖም ልዋቕዑ ወዳት ገለ ግን የልምድኦም እየን ሓደ ሓደ። ኣብዚ ዝኾነ ጥፊኣ እሞ በቃ ንምንታይ ከምዚ ጌርኪ ኢሎም ይወቕዕዎ እንዶ ካብኡ በቃ ትናደድካ እኮ ትወቅዕ ትኽእል ኢኻ ሓደ ግዜ ወይ ክልተ ግዜ። ግን እሲ ይደጋግምዎ ሰን ካብኡ ኸ ይለምድኦ። ንምንታይ ጓልስ ንምንታይ ትውቃዕ? በቃ ክትውቃዕ ተተናዲዶም ክረጋግዑ እኒኦም ወይ ንውፅእ ኢሎም ምስ ኣዕርክቶም ክዝናነዩ እኒኦም ተኾይኑ ለ ወይ ስድርኡ ነጊሩ ከምዚ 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 ይፍጠር ኣሎ ኢልካ ምባል እናሃለየሲ ንምንታይ? ማለትስ ብደንብስ ክንረጋጋእ ኣለና። ኣብዚ ናይ ሸይጣናውስ ምሳኻ ዝሕለፈቶ ነገር ወይ ዝሕለፎ ነገርስ ኣብ መንጎስ እዚ ናብ ፍቕርስ ወይ ክመፅእ ከዓ እቲ ናብ መፃኢ ሓሳብ ሓስቡ ነይሮም። ሐዚ ክንወልድ ክንዝምድ ንሓሰቡ ነይሮምስ ኣብ መንጎ ንምንታይ ብምውቃዕ ተጀሚርካ እኮ እዩ ክፉ ነገራት ንመፅእ ኣሎ። ካብ ምውቃዕ ምስ መውቃዕትስ ክህልው በቃ። እታ መንፊቲ መፅፋዕቲ ትበሃልስ በቃ ክትድምሰሰላ ኣብ ሱራ መፅሓፍ ተሃልያለሲ ካብ መፅሓፍ ክትስረዝ ዘለዋ እያ ሕዚ እታ ዘረባ። ኣነ ከምኡ እየ። መብዛሕትኡ ግዜ ባይዘወይ ምስላታትና ለምህሩና ብዙሓት ለምህሩና ነገራት ኣለዉ። በቃ ብጣዕሚ ለምህሩና ብጣዕሚ በቃ ክንልወጥ ኣብ ሃይማኖት ይኹን ኣብ ፍቕሪ ገዛና ይኹን ለለዉ ነገራት በቃ ሃምቲ እንታይ እዩ ምስላታት ተገላፀቲ ምዃኖም ሰበይቲ ያልወለቶ ኣይኾነ ሰበይቲ ያልወለቶ ይቐሪ ይበሃል። እዚ ሃምቲ ሰበይቲ ልወለቶ ለይኮነ ነገር ይሕሰብ እሞ ካብቲ ሰበይቲ ልወለቶ ግን ተመሊሱ ይኾን። ሕዚ እዚኣቶም መምህርቲ እዮም። ሰበይቲ ልወለቶስ ኦልሬዲ ምዃኑ ይተርፍ እዩ። ፅን ኢልካ ክትሰምዓኒ ኢካ፣ ብስርዓት ክትሰምዓኒ ኢካ ይብለካ። ካብኡ ነቲ ሓደ ምስላ ከዓ ገልቢጥዎ ይመፅእ። እንታይ ይኾን? በቃ ከምቲ ሕዚ ንብሎ ኣለና ማለት እዩ፣ መንፊቲ ሰበይቲስ ላፀፋዕኻ እዩ። በቃ ሕዚስ በቃ ክትኣቲ ክትወፅእስ ላገልተውካ እዩ ማለት እዩ። በቃ እዚ ክኾን የብሉ። ኦልሞስት ናተይ ቅዋም ለ ሃም ይኾነ ተን ሃምኡ ልላ ኣሕዋትና ለ ኣብ ጌጋ ሃም ለለዋ ክፈልጣ ክኽእላ እኒወን። ቢያንስ እዚ በቃ ኣብ ህይወትና በቃ ኣብ ተጋሩ ኣብ ሱራ ኣብ ኢትዮጵያ ይኹን ኣብ ትግራይ ይኹን ኣብ ዓለም ይኹንስ በቃ ክህልል ይግብኦ ነገር እዩ። እንታይ ፅፍዒትስ ወይ ውቅዒት ሰብኣይ ዶሜን ገይሩ ሰበይቲ ረሰሲቭ ትኾነሉ ምንም ዓይነት እንትን የለ። ኣብዚ ኦልሬዲ ተተናና ባዕልኻ ስርዒት ኣለካ። ሰብኣይ ናይ ባዕሉ ሮል ኣለዎ፣ ሰበይቲ ናይ ባዕላ ሮል ኣለዋ። ስለዚ ሕዚ እዚ ተዋዲዱ ክልቲኡ ከዓ ተጣሚሩ እዩ ያው እቲ ፅቡቕ ነገር ልመፅእ። ስለዚ ሕዚ እዛ ነገር እዚኣ ኩላትና ኣወዳት ኣሕዋት እንድሕር ሃሊና ኮይና እዚ ነገር እዚ ያው ከም ካላኣና ከም ለብለ ካላኣና ከም ልጎድአና ብኢደ ዙር ኢሉ መፀና። ባይዘወይ እቶም ከምዚ ዓይነት ምስላታት ኣድለይቲ ይኾኑ ንብሎም ኣለና። ብምንታይ ምኽንያት መሲልካቶም ነቲ ፅቡቕና እውን ገልቢጦም ስለ ልመፁ እዩ። ሕዝስ በቃ ገልቢጦም እቲ ፅቡቕ ንብሎ ንሕና በቃ እቲ ምክብባር፣ እቲ ምክእኣል፣ እቲ ፍቕሪ ኣሎ ኣብ ገዛ ንብሎ ነገርስ ገልቢጡ ስለ ልመፁ እዩ። ስለዚ ሕዚ እዛ ነገር እዚኣ ኣወጊድና ያው ብሰላማዊ ሰላማዊ መንገዲ ክትፍታሕ ኣለዋ። እታ መፅፋዕቲ ልብልዋ ነገር እዚ ያው ምሕቋፍ ምስዓም ክኾን እኒኦ። መንፊት ስያ ነፍያ ነፍያ ኢልና ዝኾነ ነገር ትበካ ፅሩይ ነገር። ነፍያስ ፅሩይ ነገር። እዚ ሰበይቲ መንፊቲ ነፍየን ነፍየን ወይ ከዓ ኣማምየን ኣማምየን ፅቡቕ ሒዘን ኣለኻ ይመፃ ተኮይኑ ፅቡቕ እዩ። እዚ ሕዚ ከምኡ ንቅይራ ኢና። ምስላ ላዕባሞ ነገር ክንቅይር ተኮይና እቲ ነገር እዚ እስቲ ምስላ እዚ በቃ ክኾን የብሊ። ያው ኦልሬዲ ኣብ ምስላ ትሽኽልና እዛ ምስላ እዚኣ እንታይ እሞ እዚ ትናባዓልና ዝኾነ ትግርኛ ዝኾነ ነገር ክንዘራረበሉ ስለ ዝግበአና እዩ። ቢያንስ ኣለዉ እዚ ኣብ መንጎ መንጎ ነእተዎም ኣማርኛ እዩ ትግርኛ እዩ ገለገለ ኣለዉ፣ ግን ብዝተወሰነ መልክዑ ናብ ትግርኛ ገፅና ስለ ንመፅእ ኣብ ትግርኛና ዘለዉ ኩላቶም ነገራት ያው ላፅረና ላፅረና ክንኸድ እዩ። ኦልሬዲ ያው ናለማዓንቲ መዘራረቢት ዛዕባና እዚኣ ትመስል ነይራ። ነይራ። ሓግዛኒ ኢኽን ጓላት፣ ኣወዳትና ሓግዙኒ። እዛ ምስላ እዚኣስ ትውገድ እኒኦ ኣብ ስሩ ጭራሽ ማለት እዩ። በቃ እዛ ምስላ እዚኣ ኣይተድልየናይ። ኦልሬዲ ባይዘወይ እቲ ምስላ ከም ቃለ ትውፊት ክፀንሕ ይኽእል እዩ። ሃምዚ እያ ነይሩ መበሊ ታሪክና ስጋዕ ዝኾነ ድረስ ሃምዚ ነይሩ ሕጂ ግን ቀይርናዮ መበሊ እውን ክኾነና ይኽእል እዩ። እወ እቲ ኦልሬዲ ካብ መዝገበ ቃላት ይሰረዝ ንብሎ ተለና ካብ ሕልና መዝገበ ቃላት ሰባት ኢና ንብል ኣለና እምበር ካብቲ ተፃሒፉ ዝፀንሐና ኣይኮነን። ምኽንያቱ ሲ እዚ ነይርና ላውዚ ቀይርናዮ መበሊ እውን ክኾነና እዩ። ስለዚ ሕዚ እቲ ምስላ እዚስ በዚ ነይሩ ላውዚ ተተኪኡ። እቲ ምስላ እዚስ ኦልሬዲ ኣብ ህይወትና ከም ነበረ ጌርና ነበረያ ነበረ ኢና ክነውግዐሉ ንኽእል እምበር ተመሊሱ ኣብዚ ቦታ እዚ ኣብቲ ለለናዮ ግዜ ክቕመጥ የብሉ እዩ። እዚኣ እያ እታ ሓሳብና እዚኣ እዩ። ኦልሬዲ እዛ ሕቶ ንኩላትክን ደቂ ኣንስትዮ ኢና። መልስኽን ኣብ ኮሜንት ሴክሽን መልሱታ ኢኹም። ላይክ ሼር ኮሜንት ያው ክትገብሩ በዚ ኣጋጣሚ እዚ ክንሕብር ንፈቱ። ኣብ መንጎ መንጎ ያው እቲ ሓሳብ እዚ ዝተመቸየኩም እቲ ሓሳብ እዚኣስ ትኽክለኛ እያ ትብሉ ሰባት ኩላትኩም ላይክ ግበሩ። ካሊእ ምሳሌ ተሃልዩ ለወዳትለ ኮመንት ኣውና ክንሓትት ኢና። እዚ እዛ እዚኣ ካና ገፅ እንድያ መፅያና። ሕዚ ሃምዚታት ልብል ና ፋሚሊ እታ ፕሮግራም እዚኣ ሃምዚ ኣዘራራቢ ዝኾኑ ኣብ መንጎ ፋሚሊ ኣብ ሓደ ወይ ከዓ ካብ ሓደ ጉጅ ና ቤተሰብ ዝኾኑ ሕዚ ባይዘወይ ቤተሰብ ማለት ሓደ ቤተሰብ ማለት ሓደ ትካል እዩ። በቃ ሓደ ትካል ኢኻ ተቋቑምላ። ያው ሓንቲ ጓል ኣንስተይቲ ትመፅእ ሓደ ወዲ ተባዕታይ መፂኡስ ሓደ ትካል ሓደ ካምፓኒ ኦልሬዲ ሓደ ካምፓኒ ሼር ካምፓኒ ዳርጋ ከም ተመስረተ እዩ። ሓደ ካብኡ መትከላት ኣለዎ። ሓዳር ማለት መትከላት ኣለዎ። ስለዚ ሕዚ እትናበበሉ ኣበይ ኢኻ ትናበብ ኣበይ ኢኻ እንትን ትገብር ሕጂ ኦልሞስት ተዘራራቢ ዝኾኑ ብዙሓት ነገራት ኣለዉ። ስለዚ ሕዚ ኣብዚኣቶም ኣተኪርና ኢና ንሕና ክንሰርሕ። ያው ናትኩም ደገፍ ኣይፈለየና እናበልና ንሕና ኣቕሪብና ክንዘራረበሎም ዝግብኦም ባይዘወይ ሕዚ ዝርርብ እዚ ንመጀመርያ እዩ እምበይ ሰብ ሞያ ሰብ ሞያ ሓዳር ሰብ ሞያ ምስላ ሰብ ሞያ ቃላት ትግርኛ ላጋበዝና እውን ያው ክንዘራረበሉ ንኽእልና። ያው በብሕድሕድ መፂና እውን ነቲ ነገር እዚ ከጣጥሕ ዝኽእል ክሕግዝ ዝኽእል ቃላት ክነቕርብ ኢና። ያው በይነይ ሸፊነ ባዕሉ እያ ሕቶ ማቕረቢ ባዕሉ ይወደይ። እዛ ሕቶ እዚኣ ባዕለይ ምፅአ ባዕለይ ያው ዳሎ ኣብ መንጎ መንጎ ከምዚ ዓይነት ተዘራሪቦም ልመፁ ከዓ ያው ብሪኣክት መልክዕ ክነቕርበልኩም ኢና። ና ፋሚሊ ዝኾኑ ኣብ ኮሜንት ታሕቲ እኒአው ኮሜንት ለይኮነ ኮሜንት ኣብዚ ካፕል ይመፁ እናለኾንና ካፕል ይሰርሑ እሞ በቃ ለይኮነ ኮሜንት ከምዚ ኢኹም ከምዚ ክትኾኑ ኢኹም ኣብ መንጎ ከምዚ ክትበኣሱ ኢኹም ከምዚ ክትኾኑ ኢኹም በቃ ኔጌቲቭ ኮሜንት ዝገብሩ እኒአው። ካብኡ ከዓ ሓደ ሓደ መስሓቕቲ ከዓ ኣለዉ። እሳቶም ኣምፂእና ክንዘራረበሎም ክንመሃሃረሎም ኢና። ያው ኦልሬዲ ከምታ ዝተዘራረብናያ ሼር፣ ላይክ፣ ኮሜንት ኣይፈለየና። ያው ናብ ቀጻሊ ፕሮግራም ከዓ ካብዚ ዝሓሸ፣ ካብዚ ዘዘራርብ፣ ብደንቢ ለነጋግር፣ ኣብ ፋሚሊ ኩላትና ንዘራረበሉ ፕሮግራም ሒዝና ስጋዕ ንመጽእ። ቻው ቻው።